ሰላም ናይ እግዚኣብሔር ቤተሰብ፣ ከም ማኅበረ ቅዱሳን ቴሌቭዥን ሰሙናዊ ዜናታት ሒዝናልኩም ቀሪብና ኣለና። ሓቢርኩምና ጽንሑ። ቅድስት ቤተ ክርስቲያን ጽላል ንቕልቁል ዘርጊሕኻ ካብ ምልማን ወፂኣ ኣብ ዝበለጸ መማረፂ ዓውድታት ቢዝነስ ተዋፊራ ናይ ኢኮኖሚ ዓቕማ ክተዕቢ ከም ዝግብኣ ተገሊጹ። ቅድስት ቤተ ክርስቲያን ብኣንጻር ዘለዋ ነዊሕ መዋእል እኹል ዝበሃል ኢኮኖምያዊ ዓቕሚ ብዘይምህናጻ ኣብዚ ሕዚ እዋን ንዝተፈላለዩ ጸገማት ክትሳጣሕ ገይርዋ እዩ። ኮይኑ ግና ነዞም ጸገማት ንምፍታሕ ጽላል ንቕልቁል ዘርጊሕኻ ካብ ምልማን ከናግፋ ኣብ ዝኽእል ዓውዲ ክትዋፈር ይግባእ ዝበሉ ዶክተር ወረታው በዛብህ ብዝተፈላለዩ ሞያታት ማለት እውን ብእደ ጥበብ፣ ብመምህርነት፣ ብጥዕናን ካልኦትን ዝተዋፈሩ ውሉደ ቤተ ክርስቲያን ብሞያኦም ዘገልግልሉ ጥጡሕ ባይታ ብምምችቻው እቲ ዝወፅእ ዝነበረ ወጻኢ ብምትራፍን ካብ ዝስርሑ ስራሕቲ ተረባሒት ንምዃንን ቤተ ክርስቲያን ትኹረት ሂባ ክትሰርሐሉ ይግባእ ኢሎም። ብተወሳኺ ቅድስት ቤተ ክርስቲያን ኢኮኖምያዊ ዓቕማ ከዕብዩ ዝኽእሉ ተግባራት ንምፍጻም ዘኽእላ መዋቕራዊ ኣሰራርሓ ዝምልኮታ ኣካል ክዘርግሕ ኣለዎ ዝበሉ እንትኾኑ፣ ኣብ መወዳእታ እዚ መስርሕ እንድሕር ተዘርጊሑን ጥጡሕ ባይታ እንተተፈጢሩን ጻውዒታ ድኡ እናሰምዐ ንድሕሪት ዝብልን ብሞየኡ ዘየግልግልን ክርስቲያን ዘሎ ይመስለንን ብምባል ኣተሓሳሲቦም ኩሉ ኦርቶዶክሳዊ ብክርስትያናዊ ህይወት ብምንባር ካብ እምነት ወፃኢ ንዘለዉ ኢኣማንያን መርኣያ ክኸውን ከም ዝግባእ ተገሊጹ። ጐይታና መድኃኒትና ኢየሱስ ክርስቶስ ኣብ መዋእለ ስብከቱ ብርሃንኩም ኣብ ቅድሚ ሰብ ይብራህ ብምባል ከም ዘምህረና ክርስቲያን ምዃን ኣብነት ህይወት ምዃን እዩ። ኩሉ ኦርቶዶክሳዊ ክርስቲያን እውን ኣብዛ ምድሪ እንትነብር ህይወቱ መምህራይ ንኻልኦት መርኣያን ተምሳሌትን ክኸውን ይግባእ። ንምዃኑ ንሓደ ክርስቲያን መርኣያነት ብኸመይ ይግለጽ ንዝብል ሕቶና ምስ ጣብያና ጻኒሒት ዝገበሩ ሰባኺ ወንጌል ዝኾኑ ኣባ ሃይለ ሚካኤል ካሳ እንትምልሱ ንመርኣያነት ልዕሊ ዅሉ ዕለት ዓሪ ምዝካር ኣለ እዩ። ምኽንያቱ ጐይታና መድኃኒትና ኢየሱስ ክርስቶስ ብፍቕሪ እናተጐተተ ብትሕትና ኣብ መልእልተ መስቀል ውዒሉ ዓርሱ ስለ ምእመናን ኣሓሊፉ መሃቡ እቲ ምስ ካልኦት ዘይወዳደር ፍጹም ኣርኣያነት እዩ። ዝኾነ ይኹን ክርስቲያን እውን ንኻልኦት ኣርኣያ ንምዃን ልዕሊ ምዝማርን ምስባኽን ኣቐዲሙ ብመሰረት ሕያው ቃሉ ተግባራዊ ህይወት ክነብር ኣለዎ ዝበሉ እንትኾኑ፣ ብተወሳኺ ብዘይጐስጓስ ንኻልኦት ሰባት ናብ ቅዱስ ቤተ ክርስቲያን ምምጻእ ዋላ እንተተኽኣለ ብተግባር ዝነብር ሰብ ስለ ዘወሓደ ዓውታና ዅሉ ንኾንቱ እናኾነ ይርከብ ኢሎም። ኣብ መወዳእታ ኦርቶዶክሳውያን ብክርስትና ዘጋየጸ ህይወት ንኽህልዎምን ካብ እምነት ወጻኢ ንዘለዉ ኢኣማንያን ናብ ቤተ ክርስቲያን ንምምጻእን ከም ዓብዪ መፍትሒ ዝኸውን ናይ ነፍሰ ቦ ንደቁ ዝገብሮ ክትትል ብምዃኑ ኩላትና ኣብ ናይ ኣቦታት ቦታ ተሸይምና ዘለና ናይ ኣቦነት ብጽሕትና ክንዋጻኢ ይግባእ ብምባል መልእኽቶም ኣመሓላሊፎም። ኣብ ቅድስት ቤተ ክርስቲያን ዝረአዩ ዘለዉ ምምሕዳራዊ ብልሹ ኣሰራርሓታት ውፅኢታዊ ዝኾነ ናይ ስብከተ ወንጌል ኣገልግሎት ንኸይህሉ ዕንቅፋት ከም ዝኾኑ ተሓቢሩ። ብልሹ ኣሰራርሓ ናይ ሓንቲ ሃገር ማሕበራዊ፣ ኢኮኖምያዊን ፖለቲካውን ዕቤት ዝጐድእ ተግባር እዩ። ብዝበለጸ ግና እዚ ተግባር ሓጢኣት እዩ ኢላ ኣብ እተምህር ቅድስት ቤተ ክርስቲያን ብዘገልግሉ ኣካላት ተፈጺሙ እንትርከብ መሕፈራይነቱ ዝጐልሀ እዩ። ንምዃኑ ኣብ ቅድስ ቤተ ክርስቲያን ዝተውዓሉ ስርቂ፣ ዘርኣውነትን ካልኦት ብልሹ ኣሰራርሓታትን ቤተ ክርስቲያን እትህቦ ኣገልግሎት ውፅኢታዊ ንኸይኾን ዘለዎም ተጽዕኖ ከመይ ይግለጽ ንዝብል ሕቶና መልሲ ንምሃብ ምስ ጣብያና ጻኒሒት ዝገበሩ ሊቀ ጠበብት መሰረት ምህረቱ ስብከተ ወንጌል ተበጻሓይን ውፅኢታውን ንኸይኾን ናይ መጀመርያ ተሓታቲ ብልሹ ምሕደራዊ ኣሰራርሓ እዩ። ከመይ ተተባሂሉ እቲ ናይ ቅድስ ቤተ ክርስቲያን መዋቅር ንስብከተ ወንጌል ምችው እናሃል ኣለወ እቲ ኣባይታ ዘሎ ኣሰራርሓ ግና ብኣብዝሓ ንእግዚኣብሔር ባህ ዘየብልን ንምእመናን ህይወት ዘይጠቅምን እዩ እንትብሉ፣ ኣብ ናይ ኣቦነትን መምህርነትን ቦታ ዘለዉ ግን ድማ ዝተውሃቦም ሰማያዊ ተልእኾ ብምዝንጋዕ ንምእመናን ዘይሕውሕውን ብቓል ይኹን ብግብሪ ዘየምህሩን ተቖጸርቲ ሰራሕተኛታት እምበር ኣቦታት ወይ መምህራን ኣይኮኑን ኢሎም። ብተወሳኺ ስብከተ ወንጌል ንኽዝሕልን ምስጢራተ ቤተ ክርስቲያን ከም ስርዓቱ ንኸይፍጸሙን ብልሹው ምሕደራዊ ኣሰራርሓታት ከም ዋና ምኽንያት እዮም ዝበሉ ሊቀ ጠበብት መሰረት ምህረቱ ኣብ መወዳእታ ነዚ ንምፍታሕ እቲ ሓደ ነቲ ኻልእ ከይነቐፈን ከይተጻረፈን እቲ ብርቱዕ ካብ ትዕቢት ርሒቑ ነቲ ዝደኸመ ብምድጋፍ ኩላትና ህዝበ ክርስቲያን ኣብ ተልእኾ ቤተ ክርስቲያንና ትኹረት ብምግባር ክንተግሃለና ብምባል መልእኽቶም ኣመሓላሊፎም። ዜና ቅዱሳን። ሽሙ ብዕብራይስጥ ቋንቋ ኤልያሁ ብምባል ዝጽዋዕ ኾይኑ ትርጉሙ ድማ እግዚአብሔር ኣምላኽ እዩ ማለት እዩ። ነቢየ ጽድቅ ቅዱስ ኤልያስ ነቢይ። ነቢይ ኤልያስ
نجدو يروام نسيلو خبز وسدم عسات نجد إسرائيل خون انطلا أبوه إياسونيو أديو دما تناه يبهالو كنو عمل خاص لزنورم إخيابير نمهات أن تناه كديسو نز قدس فرا فترة قدس إلياس أبستول دلوم علتي بيتهم برهان تمليو برهان زلبا سوار وعثا ملائق تمس يوم بمقونات أفي حوي انت تقلوه ولدو بمرأيوم دنجيس أوم ننبيات النكهلات النقروم اتوم كهنات قنا ازي نقر سلزر أقوم انت عانت فترة كوني خوون او دل إسرائيل دوي نقسي خوون ويس نبي إيو إلوم تدنقو قدس إلياس كابهس آن النتو جميرو كوم نقرنيان نسيه النازفتون إسرائيلاوي نبرا اتزنورو اللو وقتي هزب النقستاتن زخف قلو اكزيابير تخحيدو تاو زمن لخلو قزيه نبرا ما اقديمام اب إيد إلو فلاويان زنورو تاو تات ابتزهمن اتيوون ناب إسرائيل اتيوم نورو قدس إلياس قنا اما خل ازي كفؤتو لدي والا كوان تنبرا سرعة اوري تماهيرو زودة ناين اسهنان ناي املخوان سهب نبرا ابتي ورحات دما اكزيابير ننبي النت اوعو نسو دما الشي إلو تعزيزو ناي اكزيابير ناي اتقاس اوعيد تقبلا ازي قدس نبي بزوح قزي نقداي انتزي كوينو مسمو عال المحدارن سلازي يفتو منوريو او قوتاتن او اكاتاتن نبرا بفلاي دورك أرميلوس نعوو غزو نبرت بزيه وثدما كام ملكس إديك أسيلو ندنجلنا نبحتونان نمنكوسنان أبولي كيدان مسارة زنبرة نبي إيو أبولي كيدان كندي كدوس إلياس أو زمن هاديس مجمريا كندي متمك أملكوت كدوس يوهانس أو زمن ليك أون تدما كندي كدوس يوهانس هفورك زأكل دفارن مجسس انممر أي نبرن ኣብቲ ግዜ ድማ ኣከኣብን ኤልዛቤልን ዝበሃሉ ክፉኣት ሰብኣይን ሰበይትን ኣብ እስራኤል ነጊሶም ነቶም ህዝቢ ጣዖት ንኸምልኹ ገበርዎም ብምኽንያት ናይ ሕርሻ ወይኒ ድማ ንእስራኤላዊ ናቡቴ ብሓሰውቲ ምስክር ደሙ ኣፍሰስዎ ናቡቴ ርስቲ ኣቦታተይ ኣይሸይጥን ኣይልውጥን ብምዋሉ ከም ሰማይ ተቆጸረ ነቢይ ኤልያስ ግን ነዚ ምስ ሰምዐ ናብ ኤልዛቤል ቀሪቡ ደም ናይ ናቡቴ ፈሲሱ ኣይተርፍን ናትኪ ደም እውን ከልቢ ክልሕሶ እዩ በላ በዚ ምኽንያት ድማ ኤልዛቤል ክትቀትሎ እንተደለየቶ ንሱ ናይ እግዚኣብሔር እዩ እሞ ኣይረኸበቶን ብኸም ዝበለ ንደት ድማ 1,000 ነቢያት ኣኪባ 900 ነቢያት ክሕረዱ እንተለዉ እቶም 100 ግን ቅዱስ ኣውድዩ ኣብ ውሽጢ በዓት ተሓቢኡ እናመገበ ኣትረፎም ኣብ ውሽጢ እስራኤል ድማ ዓመፃን ሓጢኣትን እናተስፋሕፍሐ ኸደ እቲ ህዝቢ እውን በኣል ወይ ድማ ቤል ንዝተብሃለ ጣዖት ሰገደ ኣብዚ ግዜ ግን ቅዱስ ኤልያስ ከም ዝበለ ሕያው እግዚኣብሔር ኣምላክ ሃይል ዘቆምኩ ቅድሜኹ ከም እይረር ጠል ብእላ መዋእል ዘእንበለ በቃለ ኣፉየ ኢሉ ዝናብ ካብ ሰማይ ከይዘንብ ከልከለ ንሰለስተ ዓመትን ሽዱሽተ ወርሕን ሰማይ ዝናብ ንዘርኢ ጠሊ ንፍርያት መሃብ ተኸልከለ እቲ ህዝቢ ብሓጢኣቱ ምኽንያት ተጐድአ ንዕኡ ግና ኳኽ ይምግቦ ማይ ፈልፊልሉ እውን ይሰቲ ነበረ እዚ ምስ ኣቋረፀ ድማ ጸለየ እግዚኣብሔር ድማ ካብ ፈለገ ኮራት ናብ ሰራፕታ ንኽወርድ ኣብኡ ድማ ኣዶ ነቢይ ዮናስ ቅጫ ሰንኪታ ምሰብልዕቶ ቤታ ብበረኸት መልኦ ወዳ ህፃን ዮናስ እንተሞተ እውን ብጸሎቱ ኣተንስአላ ቀጺሉ ድማ 7 ግዜ ብትጋት ጸልዩ ንሰለስተ ዓመትን ሽዱሽተ ወርሕን ዝዓጸወ ሰማይ ከፈቶ እቶም ህዝብ ድማ በታ ዕለት ካፍቲ በረኸት ተኻፈሉ ቅድሚኡ ግና ምስ ናይ ኤልዛቤል 850 ነቢያተ ሃሰትን ካህናቱ ጣዖታትን ተወዳዲሩ ሰዓረ መስዋዕቲ ምስ ሰውኡ ንናቱ ጥራሕ እታ ካብ ሰማይ ዝወረደት እሳት በልዐትሉ ነዚ ዝሰምዐት ኤልዛቤል ድማ ምእንታን ክትቀትሎ ኣሳደደቶ ብድሕርዚ ኦ ጐይታይ ኣነ ካብ ኣቦታተይ ኣይበልጽን ንበኒ ተሪፈ ኣለኹ እሞ ውሰደኒ ኢሉ ምስ ጸለየ እግዚኣብሔር ንጣዖት ዘይሰገዱ 7,000 ሰባት ከም ዘትረፈ ንዕኡ ድማ ናብ ብሔረ ሕያዋን ከም ዝወስዶ ብስራት ነገሮ ደኺሙ ደቂሱ እንተሎ ድማ ቅዱስ መልኣክ ኣበራዊሩ ተርኣዮ ዝብላዕ ኣብ ኣገልግል ማይ እውን ኣቕሪቡ ብላዕ ስተ በሎ በሊዑ ሰትዩ ደቀሰ እንደገና ኣበራዊሩ ኣብልዖ ኣብ ሳልሳይ ግዜ ግና ብላ እስከ ትጸግብ እስመ ርሑቅ ፍኖትከ መንገድኻ ርሑቕ ስለ ዝኾነ ክሳብ ትጸግብ ብላዕ በሎ ነቢይ ኤልያስ ድማ ነዚ ምስ በልዐ ንኣርባዓ መዓልታት ብዘይ ምግቢ ተጓዓዘ ብድሕሪኡ እውን ምድራዊ ሕብስተ ኣይተመገበን እግዚኣብሔር ንኣክኣብን ንኤልዛቤልን ምስ ተበቀሎም ቅዱስ ኤልያስ ኣብ ልዕሊ እቶም ክፉኣት ክልተ ግዜ እሳት ኣዝነበሎም
ዝዓርገሉ ግዜ ምስ በጽሐ ድማ ንወዲ መዝሙሩኒ ኤልሳ እትደልዮ ለምነኒ ምስ በሎ ኣባኻ ዝሓደረ መንፈስ ዕፅፍን ድርብን ኮይኑ ኣባየ ይሕደር በሎ። ብድሕሪኡ ሰለስተ ግዜ ክመልሶ ፈተነ። ቅዱስ ኤልሳ ግና ብብርትዐ ተኸተሎ። ንዮርዳኖስ ከፊሎም ምስ ተሳገሩ ግና ንቅዱስ ኤልያስ ሰረገላ እሳት ወሪዱ ነጠቖ። ንኤልሳ ድማ ፍርቂ ልብሱ ደርበየሉ። ነቢይ ኤልያስ ኣብ ብሔረ ሕያዋን ዘሎ እንትኸውን ኣብ ዘመነ ሃሳዊ መሲሕ መጺኡ ብሰማዕትነት ምስኒሂ ቅዱስ ሄኖክ ክዓርፍ እዩ። ተሓሳስ ዕለት ሓደ ቅዱስ ኤልያስ ነቢይ ኣብ ቅድሚ ደቂ እስራኤል ዝተገለጸሉ በዓል እዩ። ንእግዚኣብሔር ምስጋና ይብፅሓዮ። ንዓና እውን ብጸሎት ቅዱስ ኤልያስ ነቢይ ይምሓረና፣ በረኸቱ እውን ምስ ኵላትና ይኹን። ነዚ ዕለት ዘዳለናዮም ሰሙናዊ ዜናታት እዚኣቶም ነይሮም። ሰላም እግዚኣብሔር ምስ ኵላትና ይኹን።